ሰላም፣ ከመይ ውዒልኩም ተኸታተልቲ ናይዚ መደብ? ሎመዓልቲ ኸዓ ፍልይ ዝበለ እሞ ኸዓ ጠቃሚት ዝኾነት ኣብ ህይወትና ዝኾነ ኣብ ሶሻል ሚድያ ኣብ ሓበሻ ዘርጊሖማ ዘይፈልጡ ምስጢር ወይ ድማ እንድሕር ተፈሊጦማ ኸዓ ኣነ 350 ፓውንድ ናይዚ ዓዲ ከፊለ ነዛ ኳልኩሌት ነዚኣ ከመይ ከም ዝሰርሕ ነዛ ኮርስ እዚኣ ካብ ሓበሻ እሞ ኸዓ ነዚ ዝሸጥዎ ዘለዉ ቅድሚ ሕጂ ቅድሚ 6 ድዩ 7 ዓመት ወሲደያ። ሎም መዓልቲ ግን ከመይ እዩ እንታይ እዩ ንኩሉ ሕብረተሰብ ንክጠቅም እንታይ ዝሰርሕ ከመይ ኢሉ ኳልኩሌት ዝገብር እዚኣ ምስጢር እዚኣ የውፅእ ኣለኹ። ንገለገለ ሰባት እኳ ደስ ዘይክትብሎም ትኽእል፣ ምክንያቱ ኣብቲ ናቶም ፕራይቨት ገይሮም ይሸጥዎ ስለ ዘለዉ ነቲ ኮርስ። ኣነ ግን ነዚ 6 7 ዓመት ወይ ድማ 5 ዓመት ዝሰራሕኩሉ ሕጂ ብነፃ ናባኻትኩም የብሎ ኣለኹ። ኣነ ፕሮሚስ እዩ እዚኣ ሰብ ኣብ ሓበሻ ዋላ ኣብ ኢትዮጵያውያን ዝፈልጥዋ ኣለዉ፣ ኤርትራውያን ዝፈልጥዋ ኣለዉ። ግን እንታይ እዮም ዝገብርዎ? ከም ኮርስ ገይሮም እዮም ዘቕርብዋ። ትኸፍል እሞ ነዛ ኮርስ እዚኣ ከዓ ይህቡኻ። ኣነ ግን ብነፃ ስቴፕ ባይ ስቴፕ ሎመዓልቲ ከመይ ገሪኡ ኳልኩሌት ድገብር፣ ከመይ ገሪኡ ሎንግ ተርም ኳልኩሌት ይገብር፣ እንደገና ከዓ ኣብ 10 ዓመት እንታይ እዩ ዝመስል፣ ኣብ 20 ዓመት እንታይ እዩ ዝመስል፣ ኣብ 15 ዓመት ኩሉ እንዳገበርኩ እንዳቀያየርኩ እታ ዋን ስቴፕ ናይ ስቶክ ማርኬት ኳልኩሌት ከመይ ገሪኣ ትገብር ብነፃ የቕርበልኩም ኣለኹ። ሕጂ ዘረባ ከየብዝሓልኩም ናብዛ ኮምፒውተር ከብለኩም። ሰናይ ምክትታል። ኦኬ፣ እንታይ ንገብር መስለኩም? ሕጂ ናብ ጎጉል ንኸይድ። ኣብ ጎጉል እንታይ ኢልና ንፅሕፍ? ኳልኩሌተር ወይ ድማ ኢንቨስተር ኳልኩሌተር ኢልና ንፅሕፍ። ኢንቨስተር ኳልኩሌተር ከማይ ኢልና ምፅሓፍና እንታይ ክትመፀና እያ? ኢንቨስተር ኳልኩሌተር ትብል ኣብዛ ላዕሊ ትርእይዋ ዘለኹም www.calculator.net ፋይናንሻል ትብል ዘላ፣ ነዛ ኢንቨስተር ኳልኩሌተር ትብል ዘላ ኣብዚኣ ነዚኣ ክሊክ ንገብራ ማለት እዩ። እዚኣ ክሊክ ንገርና ነዚ ዝመስል ፔጅ ከምፃልና እዩ። እዚ ትርእይዎ ኣለኹም። ሕጂ ድሓን ኢንድ ኣማውንት እዩ ድብለና ዘሎ። በዚ እዚ ካልእ ኣዲሽናል ኮንትሪቢሽን ገለመለ ዝብል ዘሎ እዚ ድሓር ክሪአኩም እየ። በዛ ኢንድ ጥራሕ ድሓን በዛ ኢንድ ኣማውንት ክንጅምር ኢና። ሕጂ ከምዚኣ በዚኣ ክጅምረልኩም። ሕጂ ኣብዚኣ እንታይ እያ ትብል ዘላ? ኣብዚኣ ትርእይዋ ዘለኹም ምልክት እናገበርኩ ድኸይድ ዘለኹ ብክንደእ ኸዓ ኢንቨስት ክትገብር ትደሊ ዘለኻ። እዚ 20,000 ኢሉ ጀሚርዎ ኣሎ፣ ግን ናትና ድሓን ብ500 ክኸደልኩም እየ። ብ500 ስቶክ ማርኬት ኢንቨስት ክስታይ ጀሚርካ ማለት እዩ። እዚ ኣፍተር ኢሉ ግን ክንደይ ዓመት ኢኻ ኢንቨስት ክትገብር ደሊኻ ዘለኻ? እቲ ኢንቨስት እቲ ዓመታት 10 ዓመት። ኦኬ፣ 10 ዓመት ገይረ ኣለኹ። ሎንግ ተርም እዚ ናይ ሓፂር ግዜ ስለ ዘይኮነ ሎንግ ተርም ኢንቨስት እዚ ን10 ዓመት። ኦኬ፣ ኣብዚኣ ሬት ሪተርን ሬት ወይ ድማ እቲ ናትካ ኢንተረስት ክንደይ ድወልድ ድሓን ናይ ብ10 ገይረ ክኸደ እየ። ብ10 እዚ ኮምፓውንድ ኣንዋሊ ወይ ድማ ማንዝሊ ክትቅይሮ ትኽእል ተደሊኻ። እዚ ኩሉ ክስታያት ኣለዎ፣ ግን ኣንዋሊ ክንገብሮ ሎንግ ተርም ስለ ዝኾነ ኣንዋሊ ግበሮ። እዚ ኣዲሽናል ኮንትሪቢሽን እዚኣ እንታይ ኣዲሽናል ኮንትሪቢሽን ትብል ዘላ? ወርሒ ወርሒ ናብቲ ስቶክ ማርኬት ክትሰዶ ትደሊ ዘለኻ ገንዘብ ክንደይ እዩ? ክንደይ ኢኻ ወርሒ ወርሒ ከተቐምጥ ደሊኻ ዘለኻ፣ ናብ ስቶክ ማርኬት ክትሰድድ ደሊኻ ዘለኻ? ኦኬ፣ ብ500 ጀሚርካ 500 ወርሒ ወርሒ እንዳኣተኻ ንኺድ። ድሓን በቲ ናይ ኣቨሬጅ ክንከዶ ኢና። ካብኡ ንታሕቲ እውን ክትገብር ትኽእል ኢኻ፣ ዋላ ብ100 እውን ክትገብር ትኽእል ኢኻ፣ ዋላ ብዝበዝሐ እውን ክትገብር ትኽእል ኢኻ። ንስኹም ዓቕምና ንኽዶ ናትና ነዚ ዘርእየኩም ዘለኹ ባዕልኹም ናትኩም። እስኪ ኣነ ክንዲዚአን ኢንቨስት ተገይረ ሲ ክንደይ ክኾነለይ፣ ክንዲዚ ዓመት ክንደይ ክኾነለይ ኢልኩም ባዕልኹም ኣብዚ ኣቲኹም ንክትለማመዱ ኢለ ነዚ መጀመርያ እቲ ቤዝ ነገር እቲ ስቶክ ማርኬት ከመይ ገይሩ ካልኩሌት ትገብር ደሪአኩም ዘለኹ ማለት እዩ። ሕጂ ን5 ዓመት ኣብዚኣ ደግመልኩም እየ። እዚኣ ስታርት እያ። ብ500 ጀሚርካ ኣለኻ ነታ ፖርቶፎሊዮ ንክትከፍታ 500 ጀሚርካ ኣለኻ። ን10 ዓመት ኢኻ ኢንቨስት ክትገብር ደሊኻ ዘለኻ። ን10 ዓመት ኣብዚኣ ምልክት ን10 ዓመት። ኦኬ፣ ሪተርን ሬትስ ን10 ፐርሰንት እንድሕር ዝወልደልካ እንድሕር ተልዩ ኣብዚ ከዓ ድሓን እዚ ኣንዋሊ ጌርና ኢና። እዚ ኣዲሽናል ኮንትሪቢሽን እዚ ከዓ ወርሒ ወርሒ ናብቲ ባንኪ ትሰዶ እቲ ገንዘብ ማለት እዩ። ወርሒ ወርሒ 500 500 500 ነታ ስቶክ ናብ ስቶክ ማርኬት ኣብ ክንዲ ናብ ባንኪ ትሰዶ ናብ ስቶክ ማርኬት 500 500 ትሰዳ ኣለኻ። እዚ ኢንድ ባላንስንስ ማን እዚ ንል ገይረ ዘለኹ እዚ ብኣኺድዋ በዛ ኢንድ ባላንስ ዋላ ቢግኒን ዋላ ይር ዋላ ክትገብርዎ ትኽእሉ ኢኹም። ግን በዛ ኢንድ ባላንስን ማንዝ ትብል ዘላ ብኣ ኳልኩሌት ግበር። ሕጂ ነዛ ኳልኩሌት ትብል ካርመ ነዛ ካልኩሌት ክትገብሩ ገይሮም ምስ ሃረምክዋ ረእይዎ። ሕጂ ኢንድ ባላንስ ይብለና ኣሎ፣ 100,000 ይብለና ኣሎ። ድሕሪ 10 ዓመት ብ500 እንዳኣተኻ ን10 ዓመት 100,000 ይኾነልካ ኣሎ። እዚ ኢንድ ባላንስ። ሕጂ ኦኬ፣ ስታርት ኣማውንት ብ500 ኢኻ ጀሚርካ። እዚ እቲ ስታርት ባላንስ። ቶታል ኮንትሪቢሽን እቲ ንስኻ ወርሒ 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 500 500 500 ተእትዎ ዘለኻ ኣብ 10 ዓመት ተፀብፂቡ ክንደይ መፅዩ? 60,000 መፅዩ ኣሎ ማለት እዩ። ንሱ ንዓኻ ዝወለደልካ ከዓ ቶታል ኢንተረስት ዝብል ዘሎ ወለድ ዝወለደልካ፣ ስቶክ ማርኬት ዝወለደልካ ከዓ 40,000 ወሊድልካ ኣሎ ኣብ 10 ዓመት ማለት እዩ። ሕጂ ጠቕሊላ እዚ ኩሉ ተደሚሩ ክንደይ ኮይኑ ኣሎ? 100,000 ኮይኑ ኣሎ ማለት እዩ። ኩሉ ተደሚሩ ናይዚአን ሰለስቲአን ተደሚሩ 100,000። ሕጂ ኣብዚ የርእየካ ኣሎ፣ እዚ ግሪን ዘሎ እዚ እቲ ወርሒ ወርሒ 500 500 500 ዘእትኻዮ ማለት እዩ። እዚ 40% ዘርእየካ ዘሎ ከዓ እቲ ናትካ ወለድ ማለት እዩ። እዚ ትጀመርካሉ ኣማውንት እተን 500 መጀመሪ ወይ ድማ ኣካውንት መኽፈቲ ዝጀመርካየን ማለት እየን እዚአን። ኦኬ፣ ርእይዎ ሕጂ ኣብዚ እዚ ዝምለስ ወይ ድማ እቲ ወለድ፣ እዚ ብራውን ገይርዎ ዘሎ እቲ ወለድ እዩ። እቲ ግሪን ገይርዎ ዘሎ ከዓ ንስኻ ወርሒ ወርሒ ናብቲ ባንክ ተእትዎ ማለት እዩ። ሕጂ ናብዚኣ ክንቅፅል ኢና። ን5 ዓመት በዛ ዘላት ን15 ዓመት ክውስኸላ እየ። ን15 ዓመት ኢንቨስት ተገይረኻ ኢልካ ኸ ን5 ዓመት ኣብዚኣ ጥራይ ቀይረያ ዘለኹ። በታ 500 ባያ ን10 ዓመት እንድሕር ተቐፂልካ ኸ ን15 ዓመት ከመይ ዓመታት እንዳወሰኸ እንድሕር ተኾይኑ ከመይ ዳብል እንዳኾነ ኣብዚ ርእዮ እቲ ግሪን ይዓቢ ኣሎ። ኣብዚ ርእዮ እቲ ንስኻ ዘእትኻዮ ገንዘብ ይዓቢ ኣሎ ካብቲ ዝወለደልካ። ኣብዚ ን15 ዓመት 5 ዓመት እንድሕር ተደሚረላ ግን ክንደይ ክትመፅእ እያ? ርእይዋ እዚኣ 55% ወለድ ይብለና ኣሎ። ሕጂ ርእይዎ፣ ክንደይ መፂኡ ወለድ ጥራሕ ክንደይ ኮይኑ ኣሎ? 110,000 ኮይኑ ኣሎ። ንስኻ ዘእትኻዮ 90,500 500 እናገርካ ኣብ 15 ዓመት 90,000 ኣኪብካ ማለት እዩ። ናብቲ ስቶክ ማርኬት ሰዲድካዮ፣ 90 እዚ ኩሉ ተደሚሩ ካብቲ ንስኻ ዝሰደድካዮ ሕጂ ርእይዎ ኣብዚ ማዕረ ክንደይ እቲ ወለድ እንዳዓበየ ይኸይድ ከም ዘሎ ርኢኹም። ኣብዚ ዝዓበየ እታ ግሪን ዝዓበየት ነይራ ዓንተወይ፣ ሕጂ እቲ ብራውን እንዳዓበየ ይኸይድ ኣሎ፣ ዓመት እናወሰኸ ስለ ዝኸይድ ዘሎ። ሕጂ ኦኬ፣ በዚኣ ክንከይድ ኢና። ን20 ዓመት ሎንግ ተርም ስቶክ ኢንቨስቲንግ እዚ እቲ ጥቕሙ ወይ ድማ ሴፍ ስለ ዝኾነ ኢንቨስትመንት ስለ ዝኾነ ን20 ዓመት ክቕፅራ እየ፣ 5 ዓመት ክውስኸላ እየ፣ ን20 ዓመት ክገብራ እየ። ነዚኣ ኢንተረስት ከዓ ን15 ዓመት 15% ኢንተረስት ክገብራ እየ። እዚኣ ከዓ ን20 ዓመት ክንደይ ክትመፀላ እያ? እዚኣ ከርእየኩም እየ። ኦኬ። እዚ ብታሕቲ እየ ዝኸደኩም፣ በቲ ክስታይ እየ ዝኸደኩም ዘለኹ። ኢንድ ባላንስ ይብለና ኣሎ ኣብዚ 600,000 ኣብ 700,000 ዳርጋ ከይዱ ኣሎ። ኦኬ፣ ኣማውንት ዝጀመርናዮ እዚ ቶታል ኮንትሪቢሽን ዝገበርናዮ ንሕና ናብታ ስቶክ ማርኬት 120,000 ሰዲድና ሲ ክንደይ ወሊድልና ኣሎ? 500,000ን ፈረቓን ዳርጋ ወሊድልና ኣሎ ማለት እዩ። ፍርቂ ሚልዮን በፂሕና ኣለና ሕጂ ኣብዚ ገንዘብ እዚ ትወለድ ጥራሕ ፍርቂ ሚልዮን። ረእይዎ እቲ ግሪን ንሕና ናብቲ ስቶክ ማርኬት ዝሰደድናዮ ረእዮ እቲ ግሪን እቲ ገንዘብና ዝሰደድናዮ ኣብዚ ግሪን 80% ጥራሕ ይብለና ኣሎ። እቲ ወለድ ከዓ ክንደይ ኮይኑ ፐርሰንት ኮይኑ ኣሎ? 82% ወለድ ገይሩ ይወልደልና ኣሎ ማለት እዩ። ነዚ እንዳቀየርና ዋላ እንዳ መሲ እንዳገበርና ክንከይድና። ኦኬ፣ ነዚ ገንዘብ ሕዚ ሒዝካ ነዚ እውን ኦኬ፣ 20% እንድሕር ተበፂሕልና ኸ እስኪ ክንደይ ክመፀልና እዩ? ብ20% ሪተርን እንድሕር ተበፂሕና ረእይዎ። 20% እንድሕር ተወሊድልና ኸ ረእይዎ። ድሕሪ 20 ዓመት ሚልዮን ንሕዝ ኣለና፣ ሚልዮነር ንኸውን ኣለና ማለት እዩ። ረእይዎ ሕጂ 90% በቃ እቲ ዝወለዶ ሰልዲ እዩ። ንስኻ 120,000 የእቲኻ ናብታ ባንኪ፣ እቲ 90% ግን እቲ 1 ቢልዮን ግን ወለድ ዝወለደልካ እዩ እቲ ስቶክ ማርኬት። ረእይዎ 120,000 ክንደይ ሓበሻ እዩ ገዛ ገዚኡ ዘሎ ሕጂ ረእይዎ። ኣብዚ ደገ 120,000 ሂብናሲ ክንደይ ኢና ገዛ ዝነ? እዚአን 120,000 ናብ ስቶክ ማርኬት ን20 ዓመት እንድሕር ተቐፂልናየን ግን ረእዮ እዚ ይወልደልና። ናይ ገዛ እንድሕር ተኮይና ግን 120,000 እንድሕር ተገዚእና ምናልባት ዋላ ዋጋ ትወስኽ 200,000 ክትበፅሕ ትኽእል እያ እታ ገዛ ዋጋ፣ ካብኡ ንላዕሊ ክትውስኽ ኣይትኽእልን እያ። ሕጂ ረእይዎ ናይ ስቶክ ማርኬት ዳስ ዋይ ስማርት ኮይኖም ነቲ እቲኦም ንዓና ዝገዝኡና ዘለዉ ወይ ድማ ንዓና ደስርሑና ዘለዉ ካምፓኒታት ዝውንኑ ዘለዉ ዓበይቲ ካምፓኒታት ማሽናትን ዝውንኑ ዘለዉ ከምዚ እናገበሩ ብከምዚ መገዲ እዮም ነቲ ምክስታይ ስለ ዝኸድዎ ዘለዉ እዩ። ሕጂ ነዚኣ ወለድና ንክንቅይር ኦኬ፣ ሓደ ሚልዮነር ኮንካ ድሕሪ 20 ዓመት ንስኻ ጥሮታ ውፃእ፣ ኣነ ወዲ 40 ዓመት እንድሕር ተልየ፣ ወዲ 30 ዓመት እንድሕር ተልየ፣ ሕጂ ወዲ 50 ዓመት ምስ ኮንኩ ጥሮታ ነዘን ገንዘብ እዚአን ነዛ ኣካውንት እዚኣ ኣይዓፅዋን እየ። ንምንታይ ደኣ ዝገብር? ንውላደይ ደረክቦ ነዚኣ። እቲ ናተይ ውላደይ ከዓ እንድሕር ነዚኣ ን10 ዓመት፣ ኣነ 20 ዓመት ኢንቨስት ገይረላ ኣለኹ። ንሱ ከዓ ን10 ዓመት እንድሕር ተቆፂልዋ ተደሚሩ ናይ ክልቴና ተደሚሩ ክንደይ ይኸውን ኣሎ? 30 ዓመት ይኸውን ኣሎ። ናይ 30 ዓመት ከዓ ረእይዎ እቲ ወዲ 20 ዓመት ከሎ እንድሕር ተረኪብካዮ ወዲ 30 ዓመት ምስ ኮነ፣ ኣስራሒ ኮይኑ ኣብ ክንዲ ከምዚ ንሕና ንወፍሮ ዘለና እንዳጎየ ሰብ ኣብ ትሕቲ ሰብ ተሰሪሑ ዝነብር ኣስራሒ ኮይኑ ይነብር ማለት እዩ። ረእይዎ እዚ ሕጂ ኣብዚ 7 ሚልዮን ኮይኑ ኣሎ። ኣብዚ እቲ ዝወልድስ እቲ ንሱ ንሕና ዘእተናዮ ናብ ወርሒ ወርሒ ሲ 180,000 ጥራይ ኢና ኣእቲና ናብተን ባንኪ። ኣብዚ ግን እንታይ ይኸውን ኣሎ? ቶታል ኢንተረስት ሲ 7 ሚልዮን ወለድ ጥራይ። ረእይዎ እታ ግሪን ጠፊኣ ሕጂ በቃ። ዓመታት እናወሰኸ ምስ ከደ እተን ገንዘብ ናትና ኣይሰርሕን። ኣየናይ ዳይ ዝወልደና ዘሎ? ስእሊ እቲ ወለድ ጥራይ ዝወልድ ዘሎ። ሕጂ ናብዚ እውን ክኸለልኩም እየ። ወዲ ክንደይ ዓመት ጌርካ ኢንቨስት ምስ ገበርካ ሚልዮነር ኮንካ ኣብዚኣ ክርእየኩም እየ። ሕጂ 19 ዓመት ምስ ገበርካ ኣብዚኣ ምልክት ኣላ ትሪኢኹም። 19 ዓመት ኢንቨስት ምስ ገበርካ ሚልዮነር ትኸውን ኣለኻ ማለት እዩ። ሚልዮን ዶላር ትሕዝ ኣለኻ። 10 ዓመት፣ 19 ዓመት፣ ሶሪ። ኦኬ፣ ኣብዚኣ ሕጂ እንዳቐጸልና፣ እንዳቐጸልና ኮይኑ እቲ ን30 ዓመት ከዓ እሞ 7 ሚልዮን ዳርጋ ናብ 8 ሚልዮን ገንዘብ መፂልና። ሕጂ ነዚ እንዳቀያየርኩም ን40 ዓመት ዲኹም ንዓኹም ብዝጥዕመኩም መንገዲ እዚኣ ቪድዮ እዚኣ ሪኢኹም ምስ ወዳእኹም ንዓኹም ብዝጥዕመኩም ን40 ዓመት ከ እንታይ እዩ ዝቕየር ከዓ ርእይዎ። ን40 ዓመት ዳርጋ ናብ ቢልዮነር እንዳተፀግዐ ይኸይድ ኣሎ። 40 ዓመት ሕጂ ንኣሽቱ እንድሕር ተሊኹም ናዳ እዞም ንኣሽቱ ነዚ ኣብ ክንዲ ናብ ገለመለ ነጥፍኦ ወይ ድማ ኣብ ገለ ነጥፍኦ ከመይ ገይረ ናብዚ ይሰዶ? ኣብዚኣ እንድሕር ተመሃሂዝኩም ወዲ 20 ዓመት ክሳብ 30 ዓመት ናዳ ዕድመ ዘለኹም እንድሕር ተኾንኩም ነዚ ፎካስ ክትገብሩሉ ክትክእሉ ኣለኩም። ኣብዚ በቃ ምሽ ኣሎ ካልኩሌት ትገብርዎ። ወዲ ክንድዚ ዕድመ ምስ ኮንኩ ኸ እንታይ እየ ክገብር? ወዲ ክንድዚ ክንደይ መጻለይ? ኢልና ነዚ እንዳተመላለስና፣ እዚ ቪድዮ እሞ እንዳተመላለስኩም ረእይዎ። ቀስ ኢሉ እንዳተረዳእኩም ክኸይዱ ንስኹም ከዓ ናብትን ካልኩሌተር ከይድኩም፣ ኣብቲ ጉግል ከይድኩም ካልኩሌተር እንዳገበርኩም ቀስ ጌርኩም እንዳረኣኹም ኣነ ክንድዚ ዓመት፣ ወዲ ክንድዚ ዓመት ኣለኹም፣ ክንድዚ ዓመት ኢንቨስት ተገይረ ብክንድዚአን ገንዘብ ክንደይ መጻለይ ኢልና ክንሪኦ ክንክእል ኣለና። ሕጂ እትዮም ዋላ ንእዚ እቶም ዓበይቲ እውን ሕጂ ብገዛ፣ ኣብታ ትመፅእ ዘላ ቪድዮ እቲ ገዛ ምግዛእን ስቶክ ማርኬት ኢንቨስት ምግባርን ናይ ክልቲኡ ኣወዳዲረ ከምፃልኩም እዩ። ዋው፣ መቸም እዚ ኩሉ ምስ ረኣኹኹም ሓንጎልኩምስ እንታይ እዩ ገለ ኢልኩም ትኾኑ፣ ኩልኻትኩም ኣብ ስምዒት ኣቲኹም ክትኮኑ ተስፋ ገብር። ምኽንያቱ ንዓና ከምዚ እናገበሩ እዮም ንዓና ኣስራሕትና ዝኾኑ ዘለዉ ወይ ድማ ንዓትና ገዛእትና ዝኾኑ ዘለዉ ንሶም ንክህፍትሙ ንሰርሕ ዘለና። እዚ እንዳገበሩ ከምዚ ገይሮም ኢንቨስት እሞ ብቲ ኢንተረስትታት ከም ዝረኣኹሞ እንዳተመለሰ ኮፍ ኢሎም ከለዉ ገዞም እቲ ኢንተረስት እንዳተመለሰ ንዓና ካብ ዘይጠቅም ገንዘብ እንዳሃቡ ዝገዝኡና ዘለዉ። እዚ ካልኩሌት ስለ ገይሮም ወይ ድማ ከምዚ ገይሮም ስለ ዝኸዱ እዮም። ንሕና ግን እንታይ ኢና ንገብር? 100 ወይ ድማ 50,000፣ 60,000፣ 70,000 ፓውንዳት፣ ዶላራት፣ 200,000 ተሊና እታ ሓንቲ ንገብራ ገዛ ጥራይ ኢና ንገዛ። ገዛ ንገዛ እሞ፣ ምናዳ ኣብ ዕድሜና ኪድ ዝበለ እንድሕር ተኮይኑ 10 ዓመት ንቕመጠላ። ኣብዚ ዓዲ ሲስተም ከዓ እንታይ እዩ? ኣብዚ ዓዲ 10 ዓመት ተቐሚጥካላ ንስኻ ምስ ተኣርግ ወይ ድማ ገለ ነገር ዝኾነ ነገር ምስ ዘጓንፈካ እንታይ እያ? ወይ ድማ እንዳ ዓበይቲ ዋላ ምስ ትኸይድ፣ ናብዘን እንዳ መእለይ ምስ ትኸይድ፣ እታ ገዛ ክሳብ ተወዲኣ፣ እታ ገዛ ክሳብ ትውዳእ፣ እቲ መእለይኻ ካብታ ገዛ እዩ ዝገንዘብ ዝኸይድ። ነታ ገዛ እንታይ ገብራ? መንግስቲ ይጥርነፋ። ኣብዚ ስቶክ ማርኬት ከም ዝዘሪኦኩም ዝፀናሕኹ እንድሕር ኣብኡታት እንድሕር ተገይርናዮ ግን፣ ረእዩ፣ ወለዶና፣ ደቅና፣ ዓበይቲ ከማን ምኻድ የለና፣ ናብ ገዛና ኮይና ኣለይቲ ክንገብር ንኽእል ወይ ድማ፣ ደቅና ከዓ ንዘለኣለም ኣስራሕቲ ኮይኖም ከም ዝነብሩ ንገብር በዚ መንገዲ እዚ ማለት እዩ። ነዚ ቻነል ብምክትታልኩም ብጣዕሚ እየ ደመስግን። ኣነ ነዚ ሸርን ከምዚ ዝበልኩኹም ናብ ኩሉ ክበፅሕ፣ ግበሩ። ኣነ ከዓ ስቴፕ ባይ ስቴፕ እዚኣ እታ ሓንቲ ስቴፕ ከመይ ገይሩ እዩ ካልኩሌት ዝገብር፣ ነጊረኩም ኣሎ፣ ኣርእየኩም ኣለኹ። ኣበየና ኢኹም ፕላትፎርም ኢኹም ከዓ ኢንቨስት ትገብሩ በብሃገርኩም ዘለኹም ጥራሕ ንስኻትኩም ኣብቲ ኮመንት ፀሓፉለይ። ኣበየናይ ሃገር ኢኹም ዘለኹም፣ ኣየናይቲ ፕላትፎርም እያ ናይቲ ዘለኹም ሃገር፣ ከመይ ገርኩም ኣብኡ ኣካውንታታት ትኸፍቱ ከዓ ስቴፕ ባይ ስቴፕ እንዳበልና ቀስ እናገበርኩ ከርእየኩም እየ። እቲ ሓንጎልኩም ግን በዚ ካልኩሌት ቪድዮ ደጊምኩም ደጋጊምኩም እንዳረኣኹም እንታይ ግበርዎ? ሓንጎልኩም ከም ክንደይ ኢንቨስት ተገይረ ክንድዚ ክበፅሕ ዝኽእል፣ ነዚአን ተን ትደልይዎን ዘለኹም ሰልዲ ማለት ንክንድዚ ዓመት ኢንቨስት ገይረ ክንዲ ከመይ እየ ክበፅሕ ዝኽእል ኢልኩም ደጋጊምኩም እቲ ቪድዮ እንዳረኣኹም እንታይ ደኣ ኣብ ጉግል ኣቲኹም ካብቲ ኣካውንትኩም ካብቲ ጉግል ካብቲ ካልኩሌተር ኣቲኹም ስእልኩም ተለማመድዎ። ንግዚኡ ተለማመድዎ ክሳብ እቲ ሓደ ኮርስ ሒዘልኩም ዝመፅእ ዘለኹ። የቐንየለይ ነዚ ምክትታልኩም። ኔክስት ዊክ እውን ከምዚ ዝበለ ኣገዳሲ ዝኾነ ወይ ድማ ኣድላይ ሕብረተሰብ ክቕይር እዩ ዝበልኩ ሒዘልኩም ክመፅእ እየ። ምትብባዕ ኣይትሕመቑ። ታንኪዩ።